Or go back away. I have to deal with life without Portia, so he should deal with life without. ኣብዚ ዓለም ናይ ሞት ተፈራዲ ኮይኑ ናይ ሞት ተፈጻሚ ብዝኾነሉ ሰዓት ነታ ናይ መወዳእታ ሰዓቱ ከም ምጽብባይ መጨነቕ ነገር ከም ዘየለ እዩ ዝዝረብ። ክቡራት ቤተሰብ ከመይ ትጸንሑ? ሰላምኩም ኣብ ዘለኹም መብዛሕልኩም እናበልኩ ኣብ ናይ ሎማዓንቲ ናይ ግብን ታሪኽና ናይ ሞት ቅጽዓት ተፈረድቲ ናይ ዝኾኑ እሱራት እታ ናይ መወዳእታ ሓንቲ ሰዓት ከመይ ከም ዘሕልፍዋን እቲ ኸይዱ እውን ከመይ ከም ዝኾነ ንዕዘቦ እዩ ዝኸውን። ክሳብ ናይቲ ቪድዮ መፈጸምታ ሓቢርኩም ንጽንሑ። እንተፈቲኹሞ ላይክን ሸርን ኣይትረስዑ እናበልኩ ሓድሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም። ሰናይ ጻንሒት። እቲ ናይ ሞት ተቐጻዒ በቲ ዝፈጸሞ ናይ ሞት ፍርዲ ዘስዕብ ገበን ቅጽዓቱ ንኽቕበል ንዝተረፎ ኣብ ሓደ ሰዓት ውሽጢ ንዘሎ ደቂቓት እዮም። እቲ እሱር ድሕሪ 60 ደቂቕ ብህይወት ከም ዘይጸንሕ ይፈልጥ እዩ። ዝኾነ ይኹን ጨካን ቀታሊ ናይ ሞት ፍርዲ ምስ ተፈረዶ ኣብዚኣተን ናይ ደቂቕ መንጎ ኣብ ዘለዋ ሰዓታት እናፈርሑ እዮም ዝተውዓሉ። ኣብዚኣ ሰዓት እውን ሕድሕደን ምንቅስቓሳትን ድምፅን ናብ ፍርሒ ውሽጢ ንኽኣትው እዩ ዝገብሮም። እቲ ጽምዋ ኣብቲ ዘፍርሕ ናይ እሱር ክፍሊ እቶም ሓለውቲ ናብኣቶም እንትመፁ እቲ ዝገብርዎ ከስክስ ቦቲ ገዋሕታ ኣለዎ። ሞት ምስ ዝተበየነሎምን ምስቶም ዕድል ዘይብሎም ናይ እሱራት ክፍሊ ፊት ንፊት ጠጠው ይብሉ። ምክንያቱ እውን እቲ ናይ መወዳእታ ቅጽዓቶም ቅድሚ ምፍጻሙ ንባዕሎም ካሃሱ ይኽእሉ እዮም ካብ ዝብል ናይ ሓሳብ መንፅር ሓለውቲ ናብቲ ቦታ ይምደቡ። ሓደ ግዜ እቶም ናይ ሞት ፍርደኛታት ንኽቕተሉ 60 ደቂቕ ኣብ ዝተረፎም ሰዓት ኣብ ዝተኣሰሩሉ ክፍሊ ኮይኖም ኣምሪሮም የበኽዩ። እዚ ናይ ህይወት ዕድሎም እዩ። ሕጂ ዝተረፎም ደቂቕ ጥራይ እዩ። እቶም እስራት ኣብቲ ዓራት ንዝተገብረሎም ሓድሽ ናይ ቤት ማእሰርቲ ክዳን ኣልዒሎም ነታ ናይ መወዳእታ ሻወር ንኽገብሩ ይቐርበሎም። እቶም ሓለውቲ ቅድሚ እቲ ቅትለት ዝገብርዎ ሓድሽ ዝኾነ ክዳን የምጽኡሎም። ኣቐዲሞም ገይረሞ ካብ ዝነበረ ክዳን ተፈልየ ኣይኮነን፣ ኮይኑ ግን ጽሩይ እዩ። እቶም እሱራት እውን ነቲ ክዳን ይገብርዎ። ከምዚ ኢሉ እውን ናይ ምህዳእ ስምዒት ንክህልዎም እዩ ዝገብር። ብምቕጻል እውን ዝደለይዎ ዓይነት ናይ ምግቢ ትእዛዝ ንኽሓቱ ይገብርዎም። እዚኣቶም እሱራት ብዝደለይዎ መጠንን ዓይነትን ይቐርበሎም እሞ ይበልዑን ይሰትዩን። በሊዖም ድሕሪ ምውድኦም ተጸራሪን ብንጹህ ኣንሶላ ተነጺፉን ናብ ዝተዳለወሎም ጽሩይ ዓራት ይውሰዱ። እዚ ኩሉ ዋላ ተገብሩን ተሃድኡን እቲ ናይ ሞት ቅጥዓት ተፈረደሉ ገበነኛ ሰብ ግን ዕረፍቲ ከስእኖ እዩ ዝገብር። ነዚኣ ደቂቕ ምውዳእ ንዕኡ ካብ ሞት ንላዕሊ እያ። እንታይ ከም ዝጸንሖ እናሓሰበ እዩ። ብኻልእ ገጹ ንዝሓለፉ 10 ዓመታት ኣብ ህይወቱ ውሽጢ ኣሰካሕትን መሰከፍትን ተግባራት ፈጺሙ እዩ ኢሉ እውን ካብ ዝተላዕለ መብዛሕትኦም ገበነኛታት በቲ ዝገበርዎ ሓጢኣት ክተዓሱ እዮም ዝረኣዩ። በቲ ዝሰርሖ መሕዘን ተግባሩ እውን ኣዝዩ ዝሓዘነ ኣምላኹ ንኽቐጽዖ ኣብቲ ላዕለዋይ ዓለም ከም ዝጸንሖ ይሓስብ። በዚ በለ በቲ ናብ ቤተ መንግስተ ሰማያት ናይ ምኻድ ተስፋ ከም ዘይብሎም ኣብ መወዳእታ ሰዓታት እናተጨነቑ ይጸንሑ። ምክንያቱ እውን ኣብ ናይ ሞት ፍርዲ ውሽጢ ኮይኖም ንሒደት ዓመታት ኣብ ማእሰርቲ ይጸንሑ እዮም። እሞ ደኣ እዚኦም ብሞት ተቐጻዕቲ ሓደ በቲ ዝሰርሕዎ ነገር ተጣዒሶም ኩነታት ክዕዘቡ ይጅምሩ። እዚ እውን ብዝበለጸ ንኽጨናነቑ እዩ ዝገብር። ኣብ መወዳእታ ደቓይቕ እውን እቶም እሱራት ተፈልየ ሕብሓበ ይግበረሎም። ምናልባት እውን ከምዚ ዝኾነሉ እዚኣቶም ብጭካነ እተመልኡ ቀተልቲ ንኽጠዓሱ ንኽገብሮም እዩ ዝመስል። ናብ 45 ደቂቕ እንትተርፎም ካብቲ ዝነበሩሉ ክፍሊ ወፂኦም ናብ ካልእ ክፍሊ ይውሰዱ። ኣብዚ ሰዓት እቶም ሓለውቲ ካብኣቶም ብፍጹም ኣይፍለዩን። መብዛሕትኡ ግዜ እቶም እሱራት ነቶም ሓለውቲ ንክዕልልዎም ወይ እውን ንኸዘራርብዎም ይደልዩ እዮም። ኮይኑ ግን በቲ ዝፈጸምዎ ገበን ብፍጹም ልቦም ብጽልኢት ተመልኡ እዚኦም ሓለውቲ ፈጺሞም ኣይምልሱሎምን፣ ከምኡ ንኽገብሩ እውን ኣይፍቀደሎምን። እሞ ደኣ እዚኣቶም እሱራት ኣቐዲሞም ካብ ዝነበሩሉ ናይ ማእሰርቲ ክፍሎም ወፂኦም ኣብቲ ሓድሽ ናይ ቅጽዓት ክፍሊ ኮይኖም መብዛሕትኡ ግዜ ንብሕቶም እንትዛረቡን እንትጭነቑን ኢሉ እውን ዓውታ እናስምዑ ይረኣዩ እዮም። ደቃይቕ ከምዚ ኢሎም ይሓልፉ። ሕጂ እውን ኣብ ጭንቂ ዝተሓዱ ናይ ሞት ተቐጻዕቲ ሓደ ነገር ንኽገብሩ ይፍቀደሎም እዩ። እዚ እውን ክልተ ናይ ቤት ማእሰርቲ ሰራሕተኛታት እቶም ገበነኛታት ዝደለይዎ ናይ መወዳእታ ቃላቶም ድሕሪ ምግላጾም ይጽሕፍዎ። እቲ ናይ ሞት ፍርዲ ቅጽዓት ዝወሃበሉ ብብዙሕ ዓይነት መንገዲ እንትኾን እዚ እውን ዝኾነሉ ከምቲ ናይ ዳይና ውሳነን ከምቲ ዝሰርሑ ናይ ገበን ዓይነትን እዩ። እቲ ቅጽዓት እውን ቅድሚ ምፍጻሙ ኩሉ ዓይነት ናይ ቅጽዓት መንገዲ ኣብ ዝካየደሉ ኣቐዲሞም ቼክ ይገብርዎ። ናይቲ ስቕለት ተቐጻዓይን ነቲ ገመድን ቦትኡ ብደንቢ የረጋግጹ። ብቐታሊ መርፍእ ዝቕጻዕ እውን በቲ ትልሚ መሰረት ከም ዝካየድን ንምርግጋጽ መራፍኦምን ትቦታቶምን ቼክ ይገብርዎ። ብልክዕ እናሰርሐ ከም ዘሎ ንምፍታን ኣፈጻጽምኡ ብዝሃደአ ኩነታት ከም ዝትግበር ግዜ ወሲዶም የረጋግጹ። ኢሉ እውን ድማ ብናይ ኤሌክትሪክ ሽቦ ኾነ
بخالق استفلاليو ናይ ቅፅዓት መንገድታት ዝቕፅዓ እውን እንትህሉ ብከምዚ ዓይነት መንገዲ ካብ ሓደ ሻዕ ንላዕሊ ብልክዕ ክሰርሕ ከም ዝኽእልን ኩሉ ነገር ብፅቡቅ ኩነታት ከም ዝሰርሕ ድሕሪ መረጋጋፆም ነቶም ሓለውቲ የፍልጥዎም። ኣብቲ ድሓር ነቲ ክፍሊ ገዲፎሞ ይወፁ። ካብኡ እውን ነዚ ድሕሪ ምግባሮም ነቲ ገበነኛ ወይ እውን ነቲ ናይ ሞት ተቐፃዒ ንኽቐትሎ ንዝተኣዘዘ ሰብ ንባዕሉ ርእሱ ንኸዳሉን ብልክዕ ንኽፍፅሞ ብናይ ስነ ልቦና ንኽዳሎ ይግበር። ኣብ መወዳእታ እቶም ሓለውቲ ናብቲ እሱር ናብ ዘለዎ ክፍሊ ብምእታው ናይ መወዳእታ ሰዓቱ ከም ዝኾነ ብምዝራብ ነቲ እሱር ብካቴና ኣሲሮም ካብቲ ክፍሊ የውፅእዎ። ብምቕፃል እውን ኣብኡ ኣብቲ ክፍሊ ነቲ ቐታልን ነቲ ናይ ሞት ተቐፃዓይን ጥራይ ገዲፎሞም ይወፁ። እዚ ማለት እውን ንኽመውት እናተፀበየ ንዘሎ እሱር ብፅቡቅ ኩነታት ተኣሲሩ ከም ዘሎ ድሕሪ ምርግጋፆም እቲ ክፍሊ ክልቲኦም ጥራይ ንክኾኑ ገዲፎሞም ይወፁ። ሕጂ ወላ ሓደ ናብ ድሕሪት ዝምለስ የለን። ንዕኡ ክሕልው ዝተኣዘዙ ሓለውቲ ስርሖም ወዲኦም እዮም። ብኻልእ ገጽ እውን እዚ ነቲ እሱር ናይ ጭንቀት ደቃይቕ ዘብቅዐሉ ሰዓት እዩ። ኣብዚ ሰዓት ግን ሓደ ነገር ኣሎ። እዚ እውን ካብቲ ቐታልን ካብቲ መዋትን ሰብ ኣብ ዘሎ ድሕሪት መስኮት ሓደ ሓላዊ ናይቲ እሱር ቤተሰብን ጠበቓን ናይ መንግስቲ መስካርን ኢሉ እውን ናይቶም ግዳይ ዝኾኑ ቤተሰብን ኣብ ዝነበረ ንእሽተይ ክፍሊ ነቲ ቅትለት ንኽርእዩ ይግበሩ። ሓደ ሻዕ ናይቲ ጨካን ሰብ ቀታሊ ቤተሰቡ ነቲ ናይ ገበን ተግባሩ ዝድግፍዎ ዋላ ተዘይኮኑ እቲ ዝቕተል ሰብ ግን ምስኣቶም ስጋ ኾነ ብደም ተመሳሳሊ ስለ ዝኾነ ኣዝዮም ብምሕዛን እዮም ዝረኣዩ። If you choose for me to die, it's only going to cause more pain and suffering for another family, not me. It won't hurt me. I won't feel anything. It's going to hurt more innocent people. ሓደ እውን ምስኣቶም ፊት ንፊት ኮይኖም ነቲ ቃንዛ እንትርእዩ ብኻላቢዎም ነቲ ክፍሊ ክርብሹ እዮም ዝረኣዩ። ዋላ እኳ ብዘይእመን ኩነታት ከቢድ እንትኾነ ነዚ ንኽርእዩ ግን ግዴትኦም እዩ። እቶም እሱራት ምስቲ ወንበር ፊት ንፊት ኮይኖም ነቶም ኮፍ ዝበሉ 4 ውልቀ ሰባት ይዕዘብዎም እዮም። መብዛሕትኡ ግዜ ቅፅዓት ተቐበልቲ ሰባት ብዝገበርዎ ነገር እንትጣዓሱን ይቕሬታን እናሓተቱን ምስማዕ ዝተለምደ እዩ። ናይ ህይወት ዕጮኦም ይቕበሉ ኮይኑ ግን ኣብቲ ቦታ ንዘለዉ ሰባት እቲ ጣዕሶኦም ንኽሰምዑ ይግበሩ እዮም። ቅድሚ ምዋቶም ካብ 10 ደቂቕ ዘይንእስ ግዜ እቶም ሓለውቲ ናይቶም እሱራት ካቴና ይውፅኡሎም። እዚ ማለት እውን ከምቲ ናይ ቅፅዓት ዓይነት ማለት እዩ። ነቲ ናይ ስቕረት ቅፅዓት እንትወስዱ ጥራይ እቲ ካቴና ኣይፍታሕን። ካብ ወፃኢ ንዘለዉ ናይ ቅፅዓት መንገድታት እቶም እሱራት ዝሕለውሉ ብናይ ቆርበት ብራን ተጠቂሞም እዩ። ምናልባት እውን ከምዚ ዝኾነሉ ምኽንያት እቲ ሓደ ነቲ ቃንዛ ንክበዝሕ እዩ ዝመስል። መብዛሕትኡ ግዜ እቶም ናይ ሞት ተቐፃዕቲ ኣብቲ ናይ መደቀሲ ዓራት ንኽድቅሱ እንትግበሩ ኣእዳዎምን ኣእጋሮምን በቲ ጣውላ ንኸይንቀሳቐሱ ሰጢሞም ይእሰሩ። እቶም ሓለውቲ እውን ነቲ ስርሖም ቅድሚ ምውድኦም ንሓንሳብን ንምውዳእታን ግዜ እቲ ገበነኛ ብደንቢ ከም ዝተኣስረን ነቲ ክፍሊ ድሕሪ ምፅራዮምን ገዲፎሞም ይወፁ። እቲ ቐታሊ ነቲ ገበነኛ ኣብ ዝተዋህቦ ሰዓት ይቐትሎ። ኣብ መወዳእታ እውን ግፍዕን በደልን እናፈጸሙ ዝጸንሖም እዚኣቶም ገበነኛታት ይሞቱ። ክቡራት ቤተሰብ ናይ ሎማዓንቲ መደብና ነዚ ይመስል ነይሩ። ከም ዝፈተኹሞ በዓል ሙሉእ ተስፋ እየ። ዘለኩም ርእቶ እውን ኣብ ኮመንት ክደፍለይ። ነዚ ቻናል ንምሕጋዝ ላይክን ሸርን ኢሉ እውን ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ።